ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ትግራይ ግዝያዊ መንግስቲ ንምጥያስ ዘተ ይካየድ ምህላው ምግላጹ፣ ዛምቢያ ኣብ መደበራት ሓይሊ ኤሌክትሪክ ምምሕያሽ ብምግባር ህዝቢ 24 ሰዓታት ሓይሊ ኤሌክትሪክ ክረክብ ምዃኑ ምፍላጣ፣ ሰራዊት ኤርትራ ምስ ሰራዊት ፈደራል ኢትዮጵያ ሓደ ኣካል ኮይኑ ምስርሑ ፕሬዚደንት ኢሳያስ ምግላጹ፣ ሱዳን ኣብ ልዕሊኣ ዘሎ እገዳ ክለዓል ጻዕርታት ትገብር ከም ዘላን ቆጠባ ኢትዮጵያ ልዑል ዕብየት ከርኢ ምዃኑ ትካል ገንዘብ ዓለም ዝኾነ IMF ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ጸብጻብ ትካል ገንዘብ ዓለም ወይ IMF ከም ዘመልክቶ፣ ኣንጎላ፣ ናይጄርያ፣ ደቡብ ኣፍሪቃ፣ ኬንያን ኢትዮጵያን ልዑል ቆጠባዊ ምዕባለ ንምምዝጋብ ዝሕንበባ ዘለዋ ሃገራት እየን ኢሉ። ኣብ ኣፍሪቃ ካብ ናይጄርያ ቀጺላ ዝለዓለት ኣፍራይት ነዳዲ ዝኾነት ኣንጎላ፣ ኣብዚ ዝተጀመረ ሓድሽ ዓመት ፈረንጂ ጥቕሉል ሃገራዊ ምህርታ ወይ GDP ብ8.6 ሚእታዊት ከም ዝዓቢ ትንበያ እቲ ትካል ኣረዲኡ። ጥቕሉል ሃገራዊ ምህርታ 422 ቢልዮን ከም ዝበጽሕ ዝተገመተ ናይጄርያ እውን ዓብዪ ቆጠባዊ ምዕባለ ከም እተመዝግብ IMF ገሊጹ ኣሎ። ኢትዮጵያ ብተመሳሳሊ ንኬንያ ብምትካእ ኣብ ትሕቲ ሰሃራ ካብ ዝርከባ ሃገራት ራብዐይቲ ዝለዓለ ጥቕሉል ሃገራዊ ፍርያት ዘለዋ ሃገር ከም እትኸውን IMF ኣብ ዘውፅኦ ጸብጻብ ተገሊጹ ኣሎ። እቲ ትካል ከም ዝሕብሮ፣ ኣብዚ ዓመት ጥቕሉል ሃገራዊ ምህርቲ ኢትዮጵያ ብ13.5 ሚእታዊት ብምስሳን 126.2 ቢልዮን ዶላር ክበጽሕ እዩ ኢሉ። ኮይኑ ግና ንኢትዮጵያ ዝምልከት ግምት IMF ኣብ ብዙሓት ሕቶ ኣለዓዒሉ ኣሎ። ዋላ እኳ እታ ሃገር ካብ ኲናት ሓድሕድ ትወጽእ እንተሃለወት፣ ሕጂ እውን ኣብ ብዙሕ ከባቢታት ብዘጋጠሙ ጎንጺ ትሕመስ ብምህላዋ፣ ቆጠባኣ ብኸመይ ክዓቢ ይኽእል ናይ ብዙሓት ሕቶ ኮይኑ ኣሎ። ብሰንኪ ኣብ ግዜ ስርዓት ዑመር ኣልበሺር ኣብ ዳርፎር ዝተፈጸመ ጃምላዊ ጥሕሰታት ኣብ ልዕሊኣ እገዳ ተነቢሩ ዘሎ ሱዳን፣ ንኣገባብራ እዚ እገዳታት ንምክትታል ዝሕግዝ ጉጅለ ክኢላታት ሓዊሱ ኣኼባ ኣብ ዝገበረሉ እዋን፣ ትማሊ ሰንበት እታ ሃገር እቲ እገዳ ክለዓለላ ብዕሊ ጻውዒት ኣቕሪባ። ከም ዝከር ኣብ ዓመተ 2005 ኣብ ዳርፎር ኣብ መንጎ ዕጡቓት ጉጅለታት ሓያል ዕጥቃዊ ጎንጺ ይካየድ ብምንባሩ፣ ኣብ ልዕሊ ሲቪላውያን ዝወርድ ጉድኣት ንምጉዳል ካብ ዝብል ዕላማ፣ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ሱዳን፣ ብፍሉይ ድማ ኣብ ልዕሊ ዞባ ዳርፉር እገዳ ኣጽዋር ኣንቢሩ እዩ። ሱዳን ከኣ ድሕሪ ምፍራም ስምምዕ ሰላም ኣብ ወርሒ ጥቅምቲ 2020 እቲ እገዳ ኣድላይነት የብሉን ብምባል ከብቅዕ እያ እትጽውዕ ዘላ። ባይቶ ጸጥታ ውድብ ሕቡራት ሃገራት ድማ ብዕለት 15 ለካቲት 2022 ኣብ ዘጽደቖ ውሳነ 2620 ስልጣን ናይቲ ፓነል ክግምግምን ቅድሚ 12 ለካቲት ማለት ትማሊ ምንውሑ ብዝምልከት ግቡእ ስጉምቲ ክወስድን ድንጋገ ኣቕሪቡ ነይሩ እዩ። ኣብዚ ወርሒ ባይቶ ጸጥታ ንኮሚተ እገዳ ሱዳን ዝተሓጋገዝ ጉጅለ ክኢላታት ስልጣን ክሕድሶ ትጽቢት ይግበር። ጀነራል እብራሂም ጋብር ኣባል ናይቲ ብወተሃደራዊ ሓይሊ ዝምራሕ ልኡላዊ ቤት ምኽሪ ሱዳን ኮይኑ፣ ብመሰረት ውሳነ 1591 ናይ 2005 ኣብ ዝተገብረ እገዳ ኣመልኪቱ ኣኼባ ኣካይዱ ኣሎ። ኣብቲ ኣኼባ ብዛዕባ ምሕዳስ ስልጣን ናይቲ ብመሰረት ውሳነ ባይቶ ጸጥታ ውድብ ሕቡራት ሃገራት ዝተመስረተ ጉጅለ ክኢላታትን ኣብ ልዕሊ ሱዳን ዝተነብረ እገዳን ኣብ ድሕረ ባይታ ናይቲ ኣብ ዳርፉር ዝካየድ ዘሎ ግጭት ዝምልከትን ኮይኑ፣ ድሕሪ እቲ ኣኼባ ኣብ ዝወጸ መግለጺ ድማ ሱዳን እቲ እገዳ ክለዓለላ ልዑል ጻዕርታት ትገብር ከም ዘላ ተሓቢሩ። ትማሊ ሰሉስ ምስ መንግስታዊት መደበር ቴሌቪዥን ኤርትራ ቃለ መሕተት ዘካየደ ፕሬዚደንት ኢሳያስ ኣፈወርቂ፣ ኣብ ኲናት ኢትዮጵያ ምስ ሰራዊት ፈደራል ሓደ ኮይንና ሰሪሕና ክብል ተዛሪቡ። እቲ ትማሊ ምሸት ዘካየዶ ቃለ መሕተት ኣብ ኲናት ሓድሕድ ኢትዮጵያን ዓለማዊ ጉዳያትን ዘተኮረ ቃለ መሕተት ዝነበረ ኮይኑ፣ ኣብቲ ንሳምንታት ትጽቢት ክግበረሉ ዝጸንሐ ብቐጥታ ካብ ባጽዕ ዝተፈነወ ቃለ መሕተት ንተሳትፎ ሰራዊት ኤርትራ ኣብ ኲናት ትግራይ ጸረ መጥቃዕቲ ክብል እዩ ገሊጽዎ። ብዛዕባ እቲ ኣብ መንጎ መንግስቲ ኢትዮጵያን ትግራይን ኣብ ፈለማ ወርሒ ሕዳር 2022 ኣብ ደቡብ ኣፍሪቃ ዝተፈረመ ቀዋሚ ስምምዕ ምቁራጽ ተጻብኦታት ፕሪቶርያ ኣብ ዝሃቦ ርእይቶ ድማ፣ ብኣሜሪካ ዝተወጠነ ናይ ምኹላፍ ታክቲክ እየ ዝብሎ ክብል ተዛሪቡ። እቲ ስምምዕ ሓይልታት ትግራይ ከበድቲ ኣጽዋራቶም ክፈትሑን ሰራዊት ኤርትራ ካብ ትግራይ ክወጽእን ዘጠቓልል እዩ ነይሩ። ንሱ እቲ ስምምዕ ብድፍኢት ኣሜሪካ ንህወሓት ንምድሓን ዝተኻየደ ምንባሩ ክዛረብ እንከሎ፣ ንሕና ብወገንና ብዙሕ ዘሰክፍ ነገር ኣይነበረን፣ ስምምዕ ተፈሪሙ ጽቡቕ፣ በቲ ተፈሪሙ ዘሎ ስምምዕ ይተግበር፣ ከይተተግበረ እዝን እትን ኢልና እውን ክንዛረብ ኣይንኽእልን ኢና፣ ይተግበር ኣብ ትግባረ ንሪኦ ክብል እውን ገሊጹ። ኣብ መንጎ ኤርትራን ኣሜሪካን ዘሎ ዝምድና ብሰንኪ ኲናት ትግራይ ናብ ዝኸፍአ ደረጃ ምውራዱ ይግለጽ። ኣሜሪካ ምስቲ ኲናት ብዝተሓሓዝ ኣብ ልዕሊ ሰራዊት ኤርትራን ላዕለዎት ሓለፍቲ ጸጥታን ቆጠባን እገዳታት ምንባራ ይፍለጥ። ምስ ምምሕዳር ዶናልድ ትራምፕ ተፈቲኑ ዝነበረ ጽምዶ ብሰንኪ ፖሊሲ ምምሕዳር ባይደን ከም ዝፈሸለ እውን ገሊጹ ኣሎ። ኣሜሪካ ንኲናት ትግራይ ሰላማዊ ፍታሕ ኣብ ምርካብ ብመንገዲ ናይቲ ካብቲ መስርሕ ዘተ ዘይተፈለየ ፍሉይ ልኡኻ ኣቢላ ወሳኒ ተራ ከም ዝተጻወተት ይዝከር። እቲ ኣብ ባዕላውን ግዱድን ዓለም ለኻዊ ተነጽሎ ዝርከብ መራሒ ኣብ ዝሓለፈ ሰሙን ኣብ ናይሮቢ ንጋዜጠኛታት ኣብ ዝሃቦ ዘይልሙድ መብርሂ ነቲ ኣብ ፕሪቶርያን ናይሮብን ዝተፈረመ ስምምዕ ሰላም ከም ዝቕበሎ ኣፍሊጡ ነይሩ እዩ። እቲ ጋዜጣዊ መግለጺ ምስ ፕሬዚደንት ኬንያ ዊልያም ሩቶ ብሓባር ዝተኻየደ እዩ ነይሩ። ንረብሓ ህዝብታት ኢትዮጵያን እቲ ዞባን ብሓፈሻ ሰላምን ምርግጋእን ንምውሓስ እቲ ኣብ ፕሪቶርያ ወይ ናይሮቢ ዝተፈረመ ስምምዕ ኣብ ባይታ ክትግበር ንደሊ ኢና ክብል እውን ኣብ ናይሮቢ ምግላጽ ይዝከር። ኣብዚ ናይ ትማሊ ቃለ መሕተቱ ግና ብዛዕባ ምውጻእ ሰራዊት ኤርትራ ካብ ትግራይ ዝሃቦ ሓበሬታ የለን። ኣብ ዝሓለፈ ወርሒ ብዙሕ ቁጽሪ ዘለዎም ሰራዊት ኤርትራ ካብ ትግራይ ምውጽኦም ይዝከር። ብዛዕባ ምውጻእ ሰራዊት ኤርትራ ካብ ትግራይ ዝምልከት ኣብ ኬንያ ካብ ቢቢሲ ንዝቐረበሉ ሕቶ ኣብ ዝሃቦ መልሲ እቲ ጉዳይ ንመንግስቲ ኢትዮጵያ ዝምልከት ምዃኑ ተዛሪቡ ነይሩ እዩ። ሰብ መዚ ኤርትራን ኢትዮጵያን እቲ ኲናት ኣብ መጀመርታ ወርሒ ሕዳር 2020 ኣብ ዝተወልዓሉ እዋናት ሓይልታት ትግራይ ናብ ትግራይ ከም ዘይኣተዉ ይገልጹ እኳ እንተነበሩ ጸኒሖም ክእመኑ ተገዲዶም እዮም። ኣብዚ ናይ ትማሊ ቃለ መሕተት ከኣ ልዕሊ ኩሉ ምስ ፈደራል ሰራዊት ከም ሓደ ኣካል ኮይና ስለ ዝሰራሕና ዓብይ ተመክሮ ቀሲምና ኣሎ፣ ዓብይ ትምህርቲ ቀሲምና ኣሎ ክብል ነቲ ምስ ሰራዊት ፈደራል ዝገበርዎ ምትሕብባር ብንጹር ከቐምጦ እንከሎ፣ በዚ ድማ ኣብቲ ዞባ ሰላም ንምህናጽ ጽቡቕ ተመክሮ ተለቓቒሕና ኣለና። እዚኣ ግን ንኣሜሪካ ዓባይ ሕማም ርእሲ እያ፣ መርዘን እያ እዚኣ። ኣብ መንጎ ኤርትራን ኢትዮጵያን ሰላም ክወጽእ ኣብ ትጽቢቶም ኣይነበረን ክብል እዩ ተዛሪቡ። ወተሃደራት ኤርትራ ኣብ ትግራይ ኣብ ዝጸንሑሉ እዋን ጃምላዊ ቅትለት፣ ዝምታን ከቢድ ጾታዊ ዓመጻትን ዝርከቦም ግፍዕታት ፈጺሞም ዝብሉ ክስታት ዝተሰንዐ ሓሶት እዩ ክብል ኣብ ናይ ኬንያ ጋዜጣዊ ዋዕልኡ ምንጻጉ ይዝከር። ንሱ ብተወሳኺ ኣብዚ ናይ ትማሊ ቃለ መሕተቱ ህወሓት ብኣማኢት ኣሽሓት ዝቑጸሩ ተዋጋእቲ ከም ዝኸሰሩ ክጠቅስ እንከሎ፣ መራሕቲ ህወሓት ካብ ዝተገብረ ሰለስተ ፈተነታት ክመሃሩ ኣለዎም ኢሉ። ይኹን እምበር ኣብ ሰራዊት ኤርትራ ዝወረደ ክሳራ ኣይገለጸን። ኣብ ናይሮቢ ክሳራ ኤርትራ ክዛረብ ንዝቐረበሉ ሕቶ እውን ነቶም ጋዜጠኛታት ኣብ ዝተሰንዐ ሓሶት ትነብሩ ኣለኹም፣ ፋንታሲ እዩ ክብል ነቲ ሕቶ ጎሲዎ እዩ ሓሊፉ። እዚ ናይ ትማሊ ቃለ መሕተት ንዘቤታዊ ጉዳያት ከይጠቐሰ ኣብ ኢትዮጵያ ምትእታው ኣሜሪካን ዓለም ለኻዊ ዝምድናታትን ዘድሃበ ዝነበረ ኮይኑ፣ ብመሰረት እቶም ሕቶታት ዘቕርብዎ ዝነበሩ ጋዜጠኛታት ዝሃብዎ ሓበሬታ ድማ እቲ ቃለ መሕተት ኣብ ሓደ ወርሒ ኣብ ኣርባዕተ ተመቒሉ ክቐርብ ከም ዝኾነን ዘቤታዊ ጉዳያት ዘጠቓለለ ተወሳኺ ሰለስተ ክፋላት ከኣ ብሕጂ ክካየድ ምዃኑ ሓቢሮም እዮም። ኣብ ትግራይ ሓድሽ ግዝያዊ መንግስቲ ንምጥያስ ዝርርብ ይካየድ ከም ዘሎ ተገሊጹ። ብመሰረት ካብ ትግራይ ወጺኡ ዘሎ ሓበሬታ ከኣ ብጀነራል ታደሰ ወረደ ብኣቦ መንበርነት ዝምራሕ ኮሚተ ግዝያዊ ምጥያስ መንግስቲ ትግራይ ካብ ትማሊ ሰንበት ንግሆ 12 ለካቲት 2023 ጀሚሩ ምስ መራሕቲ ፖለቲካውያን ውድባት ትግራይ ኣብ ምጥያስ ግዝያዊ መንግስቲ ትግራይ ኣመልኪቱ መበገሲ ምይይጥ ከም ዘካየደ ተሓቢሩ። እቲ ምይይጥ ከኣ ንገለ መዓልታት ክቕጽል ምዃኑ እውን ተሓቢሩ ኣሎ። ከም ዝዝከር ኣብ ዝሓለፈ ቀረባ መዓልታት ኣባል ፈጻሚት ስራሕ ህወሓትን መራሒ ጉጅለ ልኡኽ ሰላም ትግራይን ዝኾነ ጌታቸው ረዳ ኣብ ክልል ትግራይ ኣብ ቀረባ እዋን ግዝያዊ መንግስቲ ክጣየስ ምዃኑ ሓቢሩ ነይሩ እዩ። ንሱ ድሕሪ እቲ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝገበሮ ርክብ ንህዝብና ዝረብሕ ምትዕርራያት ክንገብር ኣገዳሲ ብምዃኑ ኣብ ዝሓጸረ ግዜ ንኹሉ ዘሳተፈ ስራሕ ብምስራሕ ንኹሉ ዘሳተፈ ናይ ስግግር መንግስቲ ንምጥያስ ንሰርሕ ኣለና ክብል ተዛሪቡ ነይሩ እዩ። ትካል ሓይሊ ኤሌክትሪክ ዛምቢያ ዘስኮ ሊሚትድ እታ ሃገር ከጋጥማ ዝጸንሐ ምቁራጽ ሓይሊ ኤሌክትሪክ ደጊም ድሕሪ ሕጂ ኣብቂዑ ከም ዘሎ ኣፍሊጡ። ኣካያዲ ስራሕ እቲ ኩባንያ ቪክቶር ማፓኒ ኣብ ዝሃቦ ጋዜጣዊ መግለጺ፣ ኣብ መላእ ሃገር ዝርከባ ስድራ ቤታትን ኩባንያታትን ድሕሪ ሕጂ ብዘይ ዝኾነ ይኹን ምቁራጽ ን24 ሰዓታት ቀረብ ሓይሊ ኤሌክትሪክ ክረኽባ ምዃነን ኣፍሊጡ። ኣብታ ሃገር ብተደጋጋሚ ምቁራጽ ሓይሊ ኤሌክትሪክ ክረአ ዝጸንሐ ኮይኑ፣ ነዚ ንምፍታሕ ድማ መንግስቲ እታ ሃገር ጻዕርታት ክገብር ድሕሪ ምጽናሕ፣ ሕጂ ኣብታ ሃገር ዝርከብ ኣብ ምፍራይ ሓይሊ ኤሌክትሪክ ዝነጥፍ መደበራት ብምሕዳስን ብምቕያርን፣ እታ ሃገር ድሕሪ ሕጂ 24 ሰዓታት ሓይሊ ኤሌክትሪክ ክህልዋ ምዃኑ መንግስታዊ ማዕከን ዜና እታ ሃገር ብዕሊ ኣፍሊጡ ኣሎ። ኣካያዲ ስራሕ ትካል ሓይሊ ኤሌክትሪክ እታ ሃገር ዝኾነ ቪክቶር ማፓኒ፣ እቲ ትካል ነቲ ኣብዚ እዋን እዚ ኣስታት 20 ሜጋዋት ሓይሊ ኤሌክትሪክ ናብታ ሃገር ዘመንጩ ዘሎ መደበር ሓይሊ ኤሌክትሪክ ቪክቶርያ ፎልስ ከም ዘሐደሶ ገሊጹ። ኣብ ካልእ ክልተ ቦታታት እውን ሓይሊ ኤሌክትሪክ ብልዕሊ 150 ሜጋዋት ከም ዝተመሓየሸን፣ ኣብዚ ቀረባ እዋን ኣብ ቀላይ ካሪባ ምፍራይ ሓይሊ ኤሌክትሪክ ካብቲ ሕጂ ዘሎ 250 ሜጋዋት ናብ 350 ሜጋዋት ከዕብዮ ምዃኑን እውን ገሊጹ። ኣብ ዛምቢያ ኣብ መጀመርታ ምቁራጽ ሓይሊ ኤሌክትሪክ ኣብ መዓልቲ ክሳብ 12 ሰዓታት ዝጸንሕ ዝነበረ ኮይኑ፣ ድሒሩ ግና ናብ 4 ሰዓታት ጎዲሉ እዩ ጸኒሑ። ሕጂ ኸኣ መንግስቲ እታ ሃገር ድሕሪ ዝገበሮ ጻዕርታት፣ እታ ሃገር 24 ሰዓታት ሙሉእ ሓይሊ ኤሌክትሪክ ከም ዝህልዋ ተገይሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።